ናየናይኻ ዕርክነት ህበይ ኢሉ ዕርክነት እዩ። ሮሜ ጁልየት። ዓለም እኮ ብክልቴና ፀይዋ እኮ እያ። ማዚኦም እባ እዞም ሰባት እዚኦም እኮ እዩ። ብጣዕሚ። ኣይንባእሲ። ኣቶም ድርባስ ነው። ሕደግ ኢሎም። ዋይ፣ ዳኒ ወደይ። ጆዲ፣ ዋይ፣ ኣታ ወቂዕዎ። ታጊርዎ፣ ወቂዕዎ። ዋይ፣ ቦታ ባነሲ። ወይ ኸ፣ ዱዕካ። ኣፍንጫ ባዕ ምስኒ። ምስኻ። ታጊርዎ፣ እታ ዝወደዋ። ኣፍንጫ እኮ ወቂዕዎ እኒኦ። ኣፍንጫ ሓዲጉ መንጎ ጎ እኮ ኣረጊት። God have mercy. ዋይ። ወርዶም ናት። ኣይተወዩ። ኣሜን። መጻኢኻ ገዛ። ትሪአኒ ኢኻ። ከመይ ሓዲርኩም ማዕረይ? ከመይ ሓዲርኩም ማዕረይ? ወዲ ሰብዓ። ኣወዳት ሓዳር ምስ ሓዙ ስኢ እንታይ ኮይኖም እዮም ሕማቕ ደርሆታት ልመስሉ ኣለዉ? እንታይ ኮይኖም እዮም ልሓምቑ ኣለዉ? እንታይ ኮይኖም ክሳዶም ትቕንጠብ ትብላስ እንታይ እዮም ኮይኖም ይብል ነይረ። ለካስ፣ ለካስ፣ ውሽማ ልሓዙ ብደገ ክልተይ ሰለስተይ ማለት እዩ። ኣቱም ኣወዳት ሓዳርኩም ሰጢርኩም ሓዙ። ኣቱም ሕማቓት ደርሁ፣ ኣቱም ማይ ለወቕዐቶም ደርሆ፣ ማይ ለወቕዐቶም ደርሆ ልመስሉ፣ ኣቱም ሕማቕ ደርሁ፣ ሕማቕ ደርሁታት። ዋይ፣ ሕማቕ ኩኩናይ፣ ሕማቕ ኩኩናያት፣ ሕማቕ ኩኩናያት። ሰጢርኩም ሓዳርኩም ግበሩ። ደሓር ሓዳር ኣቢና፣ ሰበይቲ ሓዲጋትና ኸይዳ ኢልኩም ማንም ሰብ ላበኸየ፣ ማንም ወዲ ኣብዛ ቲክቶክ ናበኸየ ምናምን ከይርኢ ይናገር ኣለኹ ኣነ፣ ማንም ወዲ። ኣየ ምርጫ። ኣቤት፣ ኣቤት። መንግስቲ ትኾኑ ደስ ይብለኩም ዶ? መንግስቲ? እወ። ወይ ደ፣ እወ። ንስኹም ናብ ጓዕኹም እቲ ህዝቢ ሱቕ ተድልዩሲ፣ ነቲ ህዝቢ እንታይ ምበልኩሞ? ህዝቢ ሱቕ ኢሉ? እወ። ኣነ ከውግዕ? እወ። ዋይ፣ ታማ ሱቕ ኢልካ ተጫወት ክብሎ ነይረ። ብቐዳማይ ኣብ ቲክቶክ ስመይ ክቕይር እየ ንጎርኒ ብለልኩም መሰረት ማለት እዩ። ሒዘልኩም መፅአ እኒኹም። ቀዳማይ፣ ከም ትርእይዎ ኣለኹም፣ ኩሉ ብርቀይ በላ። ኩሉ ብርቀይ ድያ። ባይ ዘ ወይ እዚኣ ምዕባይ ሓፍተይ እያ። ኣይፀርፋይ። ፀርፋ ትፀቢኹም ከይትኾኑ። ኣይፀርፋይ ሕር በል። ካልኣይ፣ ቆናጭ እየ ብተፈጥሮይ። በራሕ ጭሕሙ። ሃመይ ቁንጪ ይርጋሕኺ። እ? ሃመይ ቁማል ይርጋሕኺ። ቧ! ሳልሳይ፣ ሸንኮሎ እየ ብነብሰይ። ቁም ነገር እየ ዝነግረካ ኣለኹ። ሃመይ ኣብ ሸንኮሎ እየ ተመጊሰ ኣለኻ። ትርኢ እንተለኻ ኣነ ማይ ማዕቋር እኒአኒ፣ እ? ጉድጓድ ነገር እኒአኒ ድየ ኣብ ገፀይ ኣነ። ትርኢ እንተለኻ ማይ ጉድጓድ ይመስል ድዩ? እ? ቧ! ራብዓይ፣ ንጥነስ ኢለኪ ኣቢኽኒ ግበራ። ዋይ! መን ኣዳ ንጥንስ? ኣየ ግሬ፣ ግሮ ኢና ይኹንካ ቆልዓ። ዋይ! ኣረ ንስኻትኩም ኣይትድጎሙ። ሪፖስት፣ ኮፒ ሊንክ፣ ሼር ግበሩ ኢኻ። ዮ፣ ዮ፣ ብሮ፣ ዘረኛ ፍቅረኛኻ? ብጣዕሚ እያ ቆንጆ ወደ። ብጣዕሚ። ግን ዝር ይብልካ ሚልካ ፍቅረኛ ሒዝኻ? ማለት? ገንዘብና ፍቅሪ እንታይ ኣጋንይዎ እዩ? ሃ፣ ከዛ ኣነ ኣሜሪካ ማለት እዩ። እሺ። ገንዘብ ዘይብሉ ወዲ ጓል ክሕዝ ኣይኽእልን። ገንዘብካ ክሻዕ ትውድእ ማለት እዩ። ብደንብ ጌርካ ትከናኸና፣ ቫኬሽን ትወስዳ፣ ንበርዝያ መኪና ትገዝአላ፣ ቫላንታይን እኒኦ፣ ብደንብ ጌርካ ተሞላቕቓ። ገንዘብካ ምስ ወዳእካ ንሃፍታም ኸድካ ተረክባ። ኣይ፣ እዚ እሞ መዓት ፍቕሪ ኮይኑ። እንታይ ገንዘብ? ንስኻ ግን ትኽክል ዲኻ መጺኻ ናብዚ? ኣማኸ ማለት ቆንጆ ንሓዳር ትኾን ተመሪዐ ክወስድ እየ መፂአ። ከምኡ ጌርካ ትንከባኸባ ማለት ድዩ? ግዴታ። እሞ ሕዚ ረኺብካ ዲኻ ኣይረኸብካን? የለሽ ኣለኹ፣ የለይ። እውይ፣ ኣነ እኮ ኣለኹልካ። ወይ፣ ሓንቲ ሻዕ ዶ? ሓንቲ ሻዕ ክነግረካ ዶ? ሓንቲ ሻዕ፣ ይቅርታ። What's wrong, bro? ታንኻ? እንታይ ትገብር ደሊኻ? ናይ 3 ዓመት ፍቕርሲ ክትበታትኖ ድዩ ደሊትከኛ? ትብለካ ኣሎ? ኣቲ ዝረሳሕ ዝልክስክስ እንታይ ድዩ ኣሎ? ሰበይትኻስ ንሓንቲ ለይቲ ክዝናንየላስ 15,000 ክኸፍለካ። ብ15,000 ክምዝነኪ። እሞ እሺ ለይትብሎ? ለዚህ ነው ህይወትን የማላምናት። ለዚህ ነው መኖር የሰው ሃይ! እዚ እንታይ እዩ? ሃይ! ኣይርደኩም ኢለ፣ ትላርደኩም ኢለ፣ ኣይርደኩም ኢለ ማለት ድዩ? ዋ! ቅድሚ ሰረት ምስራትካስ መጀመርታ ክትገብር፣ ድፋዕ ኢኻ ትተክል። ድፋዕ ትኾኑ እሞ ድሕሪኡ ሰረት ትሰርቱ። ድፋዕ እንድሕር ለየብሉስ ይብለኩም ኣለኹ ኣቱም ሰባት፣ ቀልጢፉ እዩ ውሕጅ ለኣትዮ። እዚ ኸታይ? እዚ ኸታይ? ረኢለሽ። እዚ ስታይ? ተንዲነ ሱቕ ኢልካ ሽኳዕ። ድብያዊ መጥቃዕቲ። ትሕት ኢልካ ሰላሕታዊ ብለለዎ መንገዲ ኢኻ ተንዲኖ ትሽኩዕ። ኣየር ሓይል ተጠቒምካ፣ ናይ ኮማንዶ ሓይል ተጠቒምካ ድማ እንታይ ይበሃል? ንተንዲኖ እሱ ስሚንቶ ትመልኦ። ድሕሪ ጠንካራ ይኾን ሰረቱ። ግን የለይ። እዚ ዝገበረኩም ተረዲኡ እንደኾነ፣ እቲ ገብረስላሴ ዝበሃል ኮንትራክተር እንድዩ ሃም ዝገበረኩም ነዚ ባንዳ። ብዛዕባ ንሱ ባዕለይ ከስተኻኽሎ እየ፣ ባዕለይ ክውድኦ እየ። እንተ ንስኹም ግን ለለኩም ሓይሊ ሓይሊ ኣጠራቒምኩም ድብያ ተጠቐሙ። ሄሎ ድብያ። ዋ፣ ወዲአ ኣለኹ። እንታይ ከናደካ ኣብ ሱርተን ኣነ ዘፍቅረን ብሙሉአን ማ ኬዝ ዘለወን። ኣታ ታብ ንስኻ ተፍቅረን ትኸይድ፣ ናብ ዘፍቅራኻ ዘይትኸይድ? ተፍቅረኒ የብለይን ንዓይ ዋ። ንዓኻ ዘፍቅራኻ መን እዩ እምበር? ኣላ እንደኮ ሓንቲ ኣብቲ ሰፈርና። ኣሎ። ንዓይ ተፍቅረኒ? እዋ። ሕዝካኒ ሞ ናኺ። ንዓኒ፣ ንዓኒ ባ። እቲኣ ባዕላ እያ። ተፍትኛ? እሳ እወ። ጸዋዕያ። ለተገሪማ። እቲኣ ድያ እታ ተፍቅረኒ? እዚኣ እወ። እንታይ ደኣ እያ እዚኣ? እዚኣ ብቻ ምስኣ ሓዳር ግበር እምበረይ፣ ባዕላ ተብልዐካ፣ ባዕላ ተስትየካ። ፍትሕ። ኣታ እዚኣ ደኣ ተብልዐካ ተስትየካ ዘይኮነት። እንታይ ደኣ? ትበልዐካ ትሰትየካ እኮ እያ እኒኣ። ዋ፣ ኣታ ትመጽእ እኮ እያ ዘላ። ውይ፣ ለተገሪማ። ኣኹኒ። ኣኹኒ። ኣታ ትመጽእ ኣላ ሲላ እውን። ውይ። ኣንታ ቆልዓ፣ እንታይ ኾንካ ኢኻ ትሓክኽ ዘለኻ? እሞ ክትስሕቐኒ እንዲኻ? እንታይ ኮይነ ዝስሕቐካ? ንገረኒ እንዶ። ምስታ ሰበይተይ ደቂሰስ ሕጂ ትኾንዶም እዩ ከምኡ ዝገብረኒ ዘሎ። ኣንታ ኣነ ገለ ክሰምዕ እየ። ክሳብ ሕጂ ምሳኻ ኣሎ? እንታይ ኾንካ ድየ ኣውጻኻዮ? እዋ፣ እዚ ኣቦሓጎይሲ። እንተውጽኤ ደኣ ክትጠንስ እንድያ። እዋይ ጉዳም ውላድ። ንሱ እኮ ምስታ ሰበይትኻ እንተደቂስካ ጥራሕ ኢኻ ትጥቀመሉ። ምስ ወዳእኻ ከኣ ትጉሕፎ። ከም ናይ እግሪ ካልሲሲ መሊስካዮ ክትውዕል። እንታይ ፈሊጠ ኣነ ደኣ? እንተውጺኻያ ትጠንስ እያ ተበሉንስ ልክዕ ከምዚ ናይ ኣዋልድ መከላኸሊ ጥንሲ ን3 ወርሒ ዝመልሶ መሲሉኒ እምበር ጽባሕ ዶ የውጽኦ? እንታይ ጽባሕ ደኣ ሕጂ ውጽኣዮ እምበር። ሓድሽ ካብ ዝገዝእ ኣብኡ ይጽንሓለይ፣ ምሸት ክደግም እየ። ላላይ ላላያ፣ ላላይ ላላያ፣ ከ30 ጥርሴ ሶስቱ የወጡ፣ ላስተክል አስቤ እስቴ ብር አዋጡ። ኣሃ። በረመንዲል፣ በረመንዲል። ስማዕ እንዶ፣ ብዝሓለፈ ኸ ቦታ ዘይሃቡኒ፣ መንበሪ ገዛ ዘይሃቡኒ ኢልካስ ጻርጻር ትብል ኔርካ ኢሎምኻ። እወ፣ ጻርጻር ብል ከመይ ጻርጻር ዘይብል፣ ከፊኡኒ ጨኒቑኒ እዩ እኮ። ኣለኻ፣ መቕበሪ እምበር መንበሪ ኣይትወሃብን። ስለዚ ሞትካ ጥራይ እዮም ዝጽበዩኻ ማለት እዩ። እንታይ ደኣ ዘይገበርኩ? ስማዕ እስኪ፣ መንግስትን ሰብ ሃብትን እዩ እኮ እዛ ዓደን ጋሕቲ ትቕመጠላ ዘሎ። ተጋግየ ድየ? እዚ ናይ መን ተልካ ዝገፍሕ ናይ መንግስቲ፣ እዚ ናይ መን ተልካ ናይ ሰብ ሃብቲ ዘዝገፍሐን ጋሕቲ እዮም ሒዞሞ በይኖም። ንሕና ንወዲ ኸማናን ዝበለ ድማ ተጸጊዑ ተሸኲዑን እኒኤ። ንባዕልኻ ድማ እያ ትማሊ ቦታ ኣብዚ ጀሚርካ ኢሎምኻ ገዛ ምስራሕ። እወ፣ ምስራሕ ጀሚረ እኮ። እንታይ ደኣ ክገብር ምስ ጨነቐኒ። እሞ እዚ እኮ ናይ መንግስቲ ትካል እዩ። ዋይ፣ ዋይ፣ እወ፣ ናይ መንግስቲ፣ ኣነስ ናይ መንግስቲ ምዃኑ ፈሊጠ እየ እኮ ኣብኡ ምስራሕ ጀሚረ። ባዕልኹም እንታይ ዲኹም ትብሉ? መንግስቲ ማለት ህዝቢ ማለት እዩ። ህዝቢ ማለት መንግስቲ ማለት እዩ ዶ ይኾንኩን መስለኒ? ካብኡ ድማ ኣነ ማለት ህዝቢ እየ፣ ኣነ ማለት መንግስቲ ማለት ኢለ እየ እኮ ምስራሕ ጀሚረ። እሞ እዚ ናይ መንግስቲ? ዋይ፣ ዋይ፣ ኣነስ መንግስቲ እንድየ። ዋይ፣ ክንዲ ሓቂ ዝተዛረብኩ። ዋይ፣ ኣታ ኸላ። ዋይ፣ ዋይ፣ ሓቂ ዘይፈልጡ። Everything I do, so instinctive and so passionate. Every word I move, so descriptive, like an adjective. I got a vendetta against እሺ፣ በርሀ ሓጎስ፣ ናይ እድርና ኣቦ ወንበር መን ክኾን ኣለዎ ኣብ ዝብል ኣቐዲምና ብወረቀትና ኩሉ ናዘርና ነማርፅ ስለ ዘለና ካብዞም ዝስዕቡ ክትመርፅ ኢኻ። ሀ፣ መዝገቦ ሕሸ፣ ለ፣ ሀ፣ ሐ፣ ሀን፣ ለን፣ መ፣ ኩሎም። እንታይ እዩ እማ ኣማራፂ ዘይብሉ መረፃ? ኣይ፣ ገይሮም እያ ኣማሪፆም እያ ንኽበሃል እዩ። ስኡ ኢሉ ሰብ ንኽፈልጠና፣ ካሊእ ሰብ ንኽፈልጠና እምበር፣ እቲ ነገር እኮ ውድእ እኮ እዩ። ተወዲኡ ዝሓደረ እዩ። ተወዲኡ እዩ፣ ባዕልኹ ተወዲኡ እዩ። እወ። ስኡ ኢሉ ማለት እዩ። በቃ ውዱእ ነገር እዩ። እሞ ለደ ይኹን እዩ። መዝገቦ ሕሸ ማለት እዩ። ለለ መዝገቦ ሕሸ? እወ። ይሕለፈልኩም ኢልና። Wewe nilijua tu. ማዕሲ፣ እቲ ናየ ታሪክ ትፈልጦ ዶ? ወሪድኒ ካበይ? ኣይትፈልጦ እዩ? ደደቢት ትፈልጦ ዶ? ደደቢት በረኻ። ወሱ። ዋ፣ ኣብኡ ክጋደል ኸይደ ሰብ ስኢነ ዝተመለስኩ እኮ እዩ። ኣብና ሎም ከታይ እኒካ ዓሸራ፣ ኣብዝና ሎሚ። ኣዝና ኸዚ? ዋይ፣ ዋይ። ሓደ መዓልቲ እዩ ህንታኾስ ኣየር ሒዝና ላኸድና። ኣነ ሒዘ እየ ልትኩስ ኣሎ። ተተኮስኩ፣ በል፣ ተኮስና፣ ተተኮሰ፣ ተተኮስና። ደሓር ኣየር ሒዝና ስላብና ጸላእ ቦታ ብርግብ። ዋ፣ ደሓር ማ ኣነ እየ ላተኮስኩ ነይረ፣ ውድእ። ዓረር ውድእ። እንታይ ንግበር? ደሓር ልዚ ኣየር ላዚ ህርሰለይ ይብሎ፣ ህርስ የበለለይ። ዋ፣ ላዞሩኻ ብጭብጥ ብቑርቁም። ኣረ፣ ሓረስ በፍንጮ ስሒቡ ኣውፅዮ። ትድፋእ። ዋ። God have mercy upon us. ኣላጊዶ? ኣይ፣ ማ ክንገብር፣ ከምኡ ኢልና ንሓልፎም በዚ ግዜ። ዋ፣ እሞ ጥቃትላ ዲኻ? የሙቲ ተወላዩ ዶ ዕድሉ ብዛኩም ኩሪ? ኤ ሲ ዲ። ሓሞይ፣ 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 ሓሞይ ጽሩይ። እንኳን ደሞ ትብጽሓውለይ። እንታይ? ኣፍቂረያ ስገድለይ። ሓደ ዓንዛር ገምዛ ዓሚልካ ካልእ ጓል ኣይትፍቅራ። ኣይ፣ ጻረፍለይ፣ እሳስ ዓንዛር እያ ማለት እኮ እዩ። ሃመይ? ተፍቅረኒ እኮ እያ። ሃመይ ኢላ ንስኻ ሓንቲ ጎበዝ ቆልዓ እኮ፣ ሃመይ ኢላ ወረጃ ዝኾነት ቆልዓ እኮ፣ ሃመይ ኢላ ንዓኻ ተፍቅረካ? ደደመይ፣ ኣነ 50 ይወፅእ፣ ንሳ 51 ትወፅእ፣ ስገድለይ። እንታይ ንእሽተይ ዲኻ ትብላ? ጓል ክላሰይ። እንታይ ንእሽተይ ቆልዓ ሰብ ሙጥጭ ሙጥጭ። ኣነስ ንእሽተይ ዳ ኮንኩ ሙቸት ኮይስ ስናዕ ኣቢልኒ። መይ ንስኻ ቆልዓ ኢኻ? ቆልዓ? ኣብፅሕና ኣብፅሕኻ ወላ ስጋነይ። ማሙ ተኾይኑማ ትብፅሓ። እንከ። ኣምላኽ። ወይዎ ስጋኒ። ወይዎ ባል። ወይዎ። ዋየ ስጋ ማዘር። ማስ ኩዳዚ። ስጋኒ። የረበኩም። ኣማር ነው። ዓድና መሃም ለለ የለ። ስልና ክኒና ዳ ኮና ገርና ኔና ሳባና ዓድና። ዕድልና ይታማ ግበር ጸሎት ጎርታ ሃምዚ ባን ክገረና ዓድና ለ። ተዋት እንጂ። አይ፣ መቀጣት ነው ያለባት። ኣታ፣ ረጊጽካ ንኽትሓልፍ ኢልካ ኣለካ። ኧረ ክረግጸኩም ኣይሓሰብኩን፣ ኣጋጣሚ እየ፣ ኣጋጣሚ። ኣታ ስቕ በል። ዋ። ዋ። ብስሩ እውን እኮ ኣነ ወላዲኻ፣ ኣነስ ንዓይ ረጊጽካ ንኽትከይድ። ብስሩ እቲ ሽግር እውን እኮ ብኣኹም እኮ እዩ ዝመጸና ዘሎ። ዋ። እወ። ካብኡ ንስኻ ተርኳሲ ሰበይ ከይትበጽሕ ኢኻ፣ ከምዚ ከም እናርካ እናጎይካ ትኸይድ። ኣንቱም ኣቦይ ረገጽኩምን ኣይሓለፍኩን ገና እኮ እየ ነይረ። ክረግመካ። ሃይ ገይረ። ብጥስ የብልካ። ሃይ ገይረ። ኣቱም ኣቦ ስነ ስርዓት ቁጭ በል። ኧረ ስነ ከም ጻዕዳ ስርዓት። ሽጉርቲ የብቁልካ። ክትረግሙኒ ፍቓድ ዝወሃበኩም ሰብ የለን ስነ ስርዓት። ኣብቲኣ ምስ በጻሕኻ ዕንቅፍ በል። ኣቱም ስነ ስርዓት። መድሃኔ ዓለም ዘየለ ዶ ኮይኑ። ቅዝፍ የብልካ። ስነ ስርዓት። ኣቱም ስነ ስርዓት። መድሃኔ ዓለም ንዓኻ ድምስስ በል። ዘይድምሰኩም በዓል። ዘይድምሰኩም በዓል። ስቆይ። ኣብዚ ሓጢትና ከእቱና። ብሩህ መዓልቲ ተቐነኒ ጎይታ መዓረይ። ብስሩ፣ ብስሩከ ሰብኣይ እኒኤኪ ድዩ? ኢልኩም፣ ኢልኩም ነዚ ለይኮን ሕቶ ሓቲተኹም እንታ ካሊእ ልሕተት ደስኤንካቶም ወይ ጣናቓታት? እ? ኣይ፣ ናይኹም ነገር ሰብኣይ። ለይረኹም ሞዲ ጨኒቐኩም ኣብዛ ቶክቶክ ወይ ጨኒቕካትን? ነብሪ ሰብኣይ ክርኢ፣ ክርኢ እየ ኢልኽን ከይትጭነቓ። ኣይትርእዮ፣ ብስሩ ኣይትሓስቦ፣ ኣይትሓስቦ ታሽዶ። ኣብዛ ቶክቶክ፣ ኣብዛ ቶክቶክ ኣምፅኤ ልበላዕ ክኾን። ኢደይ፣ ኢደይ ሒዘ ክቐሪ፣ ዓይነ ሒዘ ክቐሪ። ደፋራት ኣምፅኤ ኣየርኢ፣ ምህላውስ እንሆ ኣየመፂ። ምኽንያቱ፣ መብዛሕትኤን ኣጓላትና ደቂ ዓበይቲ ዋይ፣ ኣብዚ ምፅኤን ሓደ ገፅ ፍርቂ ገፅ ሸፍን ኣበላ ሃምላ ኢላ ሓደ ገፀ ሸፍን ኣቢለን ላምፃ። እንታይ ኣነ ካ ሓደ ገፁ ሸፊነ ካምፅኦ ብስሩ ኢድ ሙሉእ ላዚ የመፂና እየ ሲጀመር። ላዝማ ጠውለቐ የውለይ። እንታይ ለለ እንድሕ መፂኡ ናይ እይ፣ ናይ እይ ትብላኒ። ለለ ኣብዚ ዓረብ ዓቢላ ኮይነ ክውዕል። ሆ፣ ኣይሕሰብ እየ፣ ኣይሕሰብ እየ። ስለዚ ምህላውስ እንሀዋ፣ ውፃእ ኢላ እዚኣ የምፅኣ እየ። ወይለ፣ ምሽጥርኻ ሰብኣይካ እማ ብውሽጥኻ ይጨለ ደቂ ዓበይቲ እወ። ኣለበለዚያ ማ ረኦይና፣ ረኦይና ኢለ ኣርየን መንጢለን ክወስዳኒ። ጥራሕ ኢደያ ጨቢጠ ቀሪ። ዎ። ስለዚ ወዲ ዓበይቲ ጓል ዲኺ ወዲ እንድዒ ዝሮ ዝሮ ኣለና እዩ፣ ኣለና እዩ። ኣያይ፣ በሪኸ ዶ? ዋ፣ ኣታ ጨርግድ፣ ጨርግድ። ተኾንካ እማ ተበሳጭኻ፣ ሞተርካ ኢኻ። ዋይ፣ ትራፊክ መትሉኒ። ዋ፣ ኣብ ዕለይ ገብርካ ኢሉስ ትራፊክ መትሉኒ። እሞ መላጥ ድማ ኮን ወይን ጨጉሪ መትኸሊ ኣዋፅለይ ክብል ድዩ ድሓር? ዋ፣ እሞ ስኻ ኣይትሓስብ ደኣ፣ ጨጉርካ ከይትመልጥስ ሞተርካ ተረክባ። ዋይ፣ እሞ ሳዕሪ ለይብሉ ስታድየም ድማ ክመስል ኮይነ። ኧረ ለውጢ፣ ኣታ ባታ ድዩ እዚ? ባታ፣ ባታ። ዋ፣ ኧረ ታይ ተለዊጥካ? ከመይ እሞ? ሓሪፍካ ብጣዕሚ። ተለዊጠ ዶ? ዋ፣ ተለዊጥካ። ቀይረ ዶ? ቅይር ኢልካ። ስለዚ እዚኣ ለውጢ ማለት እዩ። በቃ እዚኣ እኮ እያ ለውጢ ማለት። ኣሰይ፣ ሓዘን በል። እሺ። ክር፣ ይሐ፣ ንዕሹ። ምሕራፍ ማለት ከምዚ ተኾይኑማ ሓሊፈዮም ከይደ። ቶም ደቂ ከተማ ሚዛን ናይ ወዲ ሰብ ብኽዳን ብጫማ ሰሪሐ ዝበልዕ ጻዕራም ከምቲ ጻጸ ሓሪፍ እየ ባህታ ካብ ኩሎም በሊጸ። ለውጥማ ተመንየ ገና ብንዑሰይ ፍቕሪ ክጅምሮ ንዕማ ችክሰይ ችክሰይ ንዕማ ችክሰይ ንዕማ ችክሰይ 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 ክርር ይሓ። ኣብ ትግራይ ሓደ መራሒ ህዝቢ ተወዲሉ ወይ ናይ ህዝቢ መንግስቲ ንብረት ተሰሪቑ ካብ ሓላፍነቱ ክወርድ ተገይሩ፣ ዋላ እኳ ብሕጊ ናይ ምሕታት ስጉምቲ ተተወሰደሉ፣ ግን ለውጢ ምምሕያሽ ኣይመፅእ። እንታይ እዩ ፀገሙ? ዋየ፣ እሞ የለኻን ማለት እኮ እዩ። ማለት? ንዕኡ ኣይኮነን ስጉምቲ ዝውሰደሉ። ንመንማ? ንህዝቢ እዩ ስጉምቲ ዝውሰደሉ። ከመይ? ከመይ ዝብል ለባም። ሓደ መራሒ ኣብ ዝኾነ ከባቢ ወይ ከዓ ኣብ ዝኾነ ወረዳ ህዝቢ ተወዲሉ፣ ህዝቢ ንኽማረር እንተገይሩ፣ ወይ ከዓ ናይ ህዝብን ናይ መንግስትን ሃፍቲ እንተሰሪቑ፣ ናብ ካሊእ ወረዳ ወሲድካ እዩ ዝሽየም። ስለዚ ህዝቢ እዩ ዝቕየረሉ ማለት እዩ። ካሊእ ህዝቢ እዩ ዝቕየረሉ። ዋዕ። እዋ፣ ኣይትፈልጥን ድኻ? መራሕትና እኮ ቆልዓ ኪሮስ እኮ እዮም። ቆልዓ ኪሮስ ማለት? ቆልዓ ኪሮስ ማለትማ ወለዲ እዙይ ቆልዓ ኪሮስ እዩ፣ ስሙ ድማ ኪሮስ ኢልናዮ ኣለና። ስለዚ ብቆልዓ ኪሮስ ኢና ነዕብዮ እንተኢሎም፣ እቲ ቆልዓ ብጣዕሚ ሕንቁቕ እዩ። ብጣዕሚ ሕንቁቕ። ዋላ ድላዩ ተገበረ ምንም ኣይበሃል እዩ ማለት እዩ። ዋላ ናብ ኣፎም ተሸነሎም ሽንቱ ክሻዕ ልውድእ እዮም ሱቕ ኢሎም ዝፅበይዎ ማለት እዩ። ስለዚ መራሕትና ማለት ቆልዓ ኪሮስ እዮም ማለት እዩ። ብጣዕሚ ሕንቁቓት እዮም ማለት እዩ። በቃ ከምኡ እዩ። በቃ። ያው ወለላይ፣ ከምዚ ነገር ኮይኑስ ዶ? ምስዚ ቆርማት እዚ ምንባር ማለት ኣብዚ ሕዚ ሰዓት ምንም ኣይጠቕመኪ ለዓል። ብዕድመኺ ክትጫወቲ ትኽእሊ ኢኺ። እና ሕዚ ለይረፈደ ተለይልኺ ከይድኺ ተትነግርዮ ይሕሸኪ። ከምዚ ኮይኑ ወርሒ ብስሩ ገፀይ እኮ ተበላሸኪ። ኧረ እንደውም ሕዚ ቀለበት ደርቤልኩ መፅያ እዚኣ ፅንሐኒ። ወለላይ፣ ታማ ደንጊኺ። ኧረ ገና ጠቕለ ክጠፈካዮ፣ ብስሩ ምሳኻ ናብራ ሰልችኒ እዩ። ኣነ እኳ ማኪና ላወለልኩ፣ ማኪና ወሊለ ላናወርኩ ክሰልችኒ ኢለዮኹስ፣ ንስኺ ገዛ እኮ ኢኺ ትውዕሊ። እንታይ ሓድሽ ነገር ዝፈጠረ ነይሩ? ኣታ ሓድሽ ነገርማ ሃመይ ዝበለ ሃብታም እኒአ፣ ኣንደላ ክትከምረኒ ዝኽእል ሰብ። ባ፣ እሞ የቕንዓኺ። ቀለበትካ ለውዚ እኒኤካ። እዚ ድስቲ፣ ወዲ ድስቲ፣ ማንካኻ ለው እኒኤካ፣ ጠቓሊልካ ውሰድ። ስልኪ እንዶ ምሃብኒ ናዚ ፍቕረኛ። ትገብሮ። እዛ ቀለበት ክሸጠሉ። ሄሎ። ወረካሎ። ቀደም ቆልዑት እናሃለና ወደ ሃምዚ ኢልና ነይሮም። ናይ ሎሚ ዕምበባ እና ጽባሕ ፍረ ተረከብቲ ዓዲ ንስኻትኩም ኢኹም ግዛዕ ሓቂ ይብልና ነይሮም። ሕዚ ወጢትና ዓቢና እኒኤና። ኣረክብና ዓድና። ኣረክብና ዓድና። ኣረክብና ሃብና። ከም ሓያል ተረከብቲ ዓዲ ንስኻትኩም ኢኹም ግዛዕ ኢለንስ። ኣይ፣ ኣይ፣ ኣይ። ድቅዛ። ለዓለኒ ስልጣን ሒዘንስ ለኣናስ ችግሪ መንከራ ሂቦምና። ልዚ ወጣት መንከራ ችግሪ ሂቦም ለዓለም ስልጣን ወሲዶሞ። ካብ ሃም ሓያል ተረከብቲ ዓዲ ገለ፣ ኣይ፣ ኣይ፣ ኣይ። ናይ ሎሚ ዕምበባ፣ ናይ ጽባሕ ፍረ፣ ናይ ሎሚ ፍረ፣ ናይ ጽባሕ ዕምበባ፣ ተረከብቲ ዓዲ ንስኻትኩም ገለ፣ ገለ፣ ኣይ፣ ኣይ፣ ኣይ። ሕለፍ ወዲ ሕለፍ፣ ሰዓት ዞር በል። ኣረክቡና ዓድና፣ ሃቡና። ተረከብቲ ዓዲ ገለ ሓቂ ትብሉና ነይርኩም። ሕዚ ወጢትና እኒኤና፣ ኣረክቡና ዓድና። ተረከብቲ ዓዲ ትብሉና ነይርኩም፣ ኣረክቡና። ገውና ወዲ ገውና። ሳጅን። ሄሎ፣ ሄሎ ሳጅን። ብቐሸዋ ሎማዓንቲ ልመጻኹሉ ንስሃ ክትውን እያ። ንስሃ ክኣቲ እየ መጽየ። ያው ሓጢኣተይ ብዙሕ እዩ። ቅፅዓት ልቕበል እየ፣ ንስሓ ይተቐበሉ እየ ክብል መፅየ ሎማዓንቲ። ግርም፣ ግርም ዝወደይ። ፈጣሪ ለተነሱ እዩ ዝብለና። ዝወደይ ክትንሳሕ ምምፃእኻ ግርም እዩ። እንታይ ኢኻ ጌርካ እስኪ? ያው ናየ ሓጢኣትማ ብዙሕ እዩ። ያው እዚ ሓጢኣተይ ብጣዕሚ ብዙሕ ሓጢኣት እየ ገይረና። ያው ንስኹም ሓጢኣተይ ትቕበሉኒ እየ ኢለ ተዓርቁኒ ምስ ጎይታ። ዋይ፣ ዋይ፣ ዝወደይ። እዚኣማ በይነ ኢለ ይፈትሓ። ኣብ ክልቲኡ ክትቅፃዕ ኣለካ እስኻ ማለት እዩ። ተረዲእካ ድዩ? ኣብ ክልቲኡ ብላዕልን ብታሕትን ክትቅፃዕ ኣለካ። ስለዚ፣ ዋ፣ ናብ መን ድውል ኣለኹ? ናብ ሳጅን። ዋ፣ ሄሎ፣ ሄሎ ሳጅን፣ ወንጀለኛ ሒዘ እኒአኹ። ዋ፣ ኣራዶ። ኣግኔካ ዶ? ቀብዲ ተቐቢልካ በቃ ጠፊእኻ? እንካ ሓወይ፣ ቆሪቡ እዩ እሞ፣ ምስ ጽባሕ ገለ ምስ ረኸብካዮ። ናምታይ እንታይ ሃውን ባህል ነገር የለ። ቀብዲ ተቐቢሉ እኮ እዩ መሽኮት ጥራሕ ሰሪሑ ጠፊኡ። እዎ፣ ክኾን ይኽእል እንዲ ሕዚ፣ ሕዚ ግን ቆሪቡ ስለ ተቐቢሉ እኒኦ፣ ጽባሕ ትረኽቦ እንዲኻ ኣብ ስራሕ፣ ስራሕ ኸይድካ። ሃውን ባህል ነገር የለ፣ ኣታ ሓፍተይ፣ እዚ ጠፊኡ እዩ እኒኦ፣ ጥዑይ መሰለ፣ ሃውን ዝብል ባህል የለ። እሞ ሕዚ ትሰምዐኒ ኣለኻ ድኻ ሓወይ ናተይ? ሕዚ ተቐቢሉ ስለ ዘሎ ሲ ጽባሕ ክትረኽቦ ኢኻ። ኣታ ሓፍተይ ሰሚዐኪ እየ፣ ኣቲ ሃውን ባህል የለ፣ እዚ ታይ ይኾነ ሰሪቑ እኮ እዩ ጠፊኡ እኒኦ። ቀብዲ ተቐቢሉ መሽኮት ጥራሕ ሰሪሑ እኮ እዩ ጠፊኡ። እሞ ሕዚ ኣብ መንገዲ ሒዝካ እኮ ከምኡ ይበሃል እዩ። እንታይ ኮይኑለ ይበሃል? እንታይ ኮይኑለ ይበሃል? ስኢነዮ እንዲ ቀኒ፣ ተሓቢኡ እንዲ ቀኒ። ኣይ፣ ጽባሕ እንደሞ እኒኦ እኮ እየ። ኣታ እውን ባህል የለ ስኢልካ ኣምፀዮ እዚ ንብረተይ። እንታይ ሱቁ ኣይብሊ፣ ሱቁ ኣይብሊ። ኣይብሊ፣ ኣይብሊ። ኣይ፣ ኣብዚ ንኾነ። ኣታ ወደዋ፣ ኣታ ይሃርሱኻ። ዋ። ኤረስሕ ወደዋ። ይፍታሕ። ኣታ ወደዋ። እንታይ ጽቡቕ ገረካ? ጽቡቕ ተገበርካ። ኤረስሖ። እንታይ ጽቡቕ ገይሮምና? እንታይ ጽቡቕ ገይሮምና? እንታይ ድዩ እሞ፣ ራኻ ጸሓይ በስለ ገዛ ትብለኒ? ብገንዘብና ብሰድና እኮ ሓው። ኣይ፣ ገንዘብ ድዩ ወደዋ? ኣይ፣ ይስማዕ ኸያ። ወዲ ሓወይ፣ እንታይ ኣምፅእ? ገንዘብ ድዩ? ዋጋ፣ ዋጋ ነገርካ? ክንደይ ወደዋ? 800 ንዝኣልካ ጥራይ እዚኣ። ንሓንቲ ለይቲ። ንሓጋይ ንሓንቲ ለይቲ። ኣይ ሓወቦይ፣ ጥሩ ነው። ንሓንቲ ለይቲ 800 እያ። ንሓንቲ ለይቲ? ንሓንቲ ለይቲ። ዋይ፣ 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 ዋይ። ዋይ። ድራሪ ቀረይ፣ ድራሪ ቀረይ። ድራሪ ቀረይ። ድራሪ ቀረይ። ጣጣ እዩ ጣጣ፣ ጣጣ እዩ ጣጣ፣ ጣጣ እዩ ጣጣ። ጓልኩም ዶ ወድና? ጓልኩም ዶ ወድና? ዓበይቲ የለዉ ድዮም? ኣይ፣ ቤተሰብና እዞም ዓበይቲ ናብ ገጠር ስለ ዝገሹ እዮም። ዝሮ ዝሮ ግን፣ ዓምዲ ክትኾኑና መሳፍሒ፣ ጎልጎል ክትኾኑና መደቀሲ። ኣይ፣ መሳፍሒ። መሳፍሒ። ዘመነ ግርምቢጥ እኮ እዩ። እሺ፣ ወድኹም እንታይ እንታይ እኒኦዎ? ዋ፣ ታሞ ክበሃል ኩሉ እኒኦ እዩ። ሙሉእ ዓይነ ብርኪ ምስ ጥዒና እኒኦ። ሱስ ለ ምንም እዩ፣ ይኾነ እዩ። ጥዕይ ዝበለ ነገር የብሉ ድዩ እቲ ወድኹም? ዋ፣ ዋና ነገርማ ብለይ ምንም ምንግልታዕ ፓስፖርት መታወቂያ ኣብ ግዜ ዝሓዘ ጅግና ትግራዋይ እዩ። ዎ፣ ፓስፖርት መታወቂያ ናበይ ናበይ እዩ? ጥዕይ ዝበለ ድልድል ዝበለ ሲ እንታይ እኒኦ ኢና ንብለና። ነብሲ ነብሲ፣ ኣየ መልሲ፣ ኧረ መልሲ፣ ነብሲ ነብሲ፣ ኣዲስ እያ። ስማዕ እንዶ፣ በዓል ሓዳር ኮንካስ ኣስቤዛ መዓልቲ መዓልቲ ኣይትሕተትኒ፣ ሰሙን ሰሙን ኣይትጠይቕኒ ትብል። ከብዳም ዘኽራጥ፣ ድራፍትነት ትሰትዮ የለኻን። ካሳ እንዳረገጽካ እንዶ ኣዕ ትብለሉ ትሓድር የለኻን። ተኾነ በዓልቲ ገዛኻ ኣኽብራ። ኣስቤዛ ካብቲ ትህባ ንላዕሊ እውን እንተኽኢልካ ወሲኽካ ሃባ። መኽሰብካ መን ድዩ? ዘይንሳ እያ በዓልቲ ገዛኻ። ብመጀመርያ ተጋዳላይ ቸኮለ ቃለ መሕተት ፍቓደኛ ኮንኩም ስለ ዝመጻኹም ብጣዕሚ ነመስግን። Otherwise and understand to me a fact። የቐንየለይ ንምባል እዩ። ተጋዳላይ ቸኮለ ጅግና ኣቦ ሰለስተ ምዕራፍ። ኣዕሪፍና! እ? ምስቲ ማይ። እሺ፣ ኣብቲ ሓጺርን መሪርን ዝነበረ ገድሊ እንታይ ዓይነት ኣስተዋጽኦ ነይርኩም? ጎይና፣ ጎይና፣ ጠጣጢልና፣ ኣጫዲርና፣ ክሰለኽለኻ ጀሚርና፣ ጅቋቖ፣ ጅቋቖ ጀሚርና፣ ዳዕሮ ሓፋሽ፣ ኪዲ ንሕደግ ውረድ ጸለምቲ ዲኺ ትብሊ፣ እንታይ ክትብሊ፣ ስቕ ኢልካ በቃ ጉያ ኢልክ እዩ። ብሰሓርቲ ባምበ ጌርና ቆሪጽና ህልም፣ ቆሪጽና ጽድፍ፣ ጭልጥ፣ ሕብስ። ግን ሳላ እቲ ጅግና ሰራዊትና፣ ሳላ እቶም ጀጋኑ ደቅና፣ ወፂና። ተጋዳላይ ቸኮለ፣ ስለ ጅግንነትኩም ክኢለ ኣነ። እንታይ እሞ ጅግንነትና ደኣ ኣብ መወዳእታ እኮ ባዕልና ሒዝናዮ። ማለት? ኣቲ ቆልዓ እንታይ ድየ ዝብለኪ? ኣብ ደገ እቲ ወረቐት ዝሃብናኪ ሕቶታት ብኡ መሰረት ሕተት እንዲላ። ቸኮለ፣ ትዛረቡ እኮ ትፈልጡ የለኹም። ንህር ንህር ትብሉ ኣለኹም። እሞ ኣበይ ነይረ ኣነ? ሕዚ እኮ ነይረ ትብሉ ነይርኩም። ኣንቲ ሓፍተይ፣ እሞ እንታይ ደኣ ክበልዕ እየ? ዋይ ወደዋ፣ መጺኻ ዶ? ንዓማ በይዛኻ እቲ ደርሆ ልሓርደለይ ስኢለማ፣ ንዓ በይዛኻማ ደኺሙኒ እዩ። ጎበዝ። ኣሰይ። ደቡለይ፣ ተኾነ ክሳዱ ደቀስ ደቡለይ፣ ሓሚ ገሪ ልሙጭ ተሎ። ቀስ ደቡለይ ዳሕና፣ ቅድሚ ኤርካ ድዩ ምስዋ? እዚ እኳ ገፍገፍ ለይብል ወደይ። ሃይ፣ ብደንብ እኮ ኢኻ ሓሪድኻዮ፣ ቀስ ለቢልኻ ድማ ይትሓርዶ። ቀስ ለቢልኻ፣ ሓይልኻ ይበሃል ለኒ ኮይና። ምሕራድ፣ ምሕራድ እንድዩ፣ እንታይ ከም ዝበሃል። ተስቐል። ቀደምሲ፣ ደርሆ ብደንብ ሓግሒግካ ክትሓርዶ ተለኻ፣ ቃንዛ ብጣዕሚ ስለ ዝስምዖ ነበረ። እሺ። ቀስ ኣቢልካ ምሕራድ ግን ጥቕሚ ዘለዎ ማለት እዩ፣ ነግረካ። ከምዚኣ ጌርካ እዚአን ምጭት፣ ምጭት፣ ምጭት ተብሎ ተለኻ ማለት ደርሆ ዘለለኻ ስለ ንወስዶ ቀስ ይብል። ካብኡ እዛ ካራ ከምዚኣ ጌርካ ከምዚኣ ሕግሕግ። ቀስ እናበልካ ሕግሕግ ተብሎ ተለኻማ ባዕሉማ እዛ ካራ ሑዝ ኣቢሉ ከምዚኣማ ወስኸሉ ይብለካ። ከምዚኣ ነገር እዩ በዓል ድሓር። እ? ከምዚኣስ ርኢናይ ሰሚዕናይ ንፈልጥ። ሄሎ። ሰላም ነው ፖሊስ? ሰላም። ፖሊስ ጣብያ ክኣቲ ደልየ። እንታይ ትሰርሕ? ማ ክእሰር። ወንጀል ዝሰርሕ እኮ ያው ድእሰር። ማ እንታይ ዓይነት ወንጀል ክሰርሕ? ወይ ስረቅ ወይ ሰብ ቅተል። ኣይ ካብ ምስራቅ ግን ምቕታል ሕሽ። ድመን ማ ትቐትል? ደኣ ክቃትለካማ እኳ ቃትል ነው ካታስረኒ። ዋይ ናኽ ዓንጃል። ኣይ ኸላይ ዶ፣ ኣይ ባዕልኻ ጀመር። እሺ፣ እስን ሎሚ ድማ ኣብ ሓዳር ጸገም ከጋጥም ከሎ ነገራት ብሰላማዊ መንገዲ ናይ ምፍታሕ ጥበብን ተኽእሎን ዘለዎ ሰብኣይ ድዩ ወይስ ሰበይቲ እያ ትብል? ዋ፣ እሞ ኣነ ዝመስለኒ ሰበይቲ እያ። ብኸመይ? እንታይ መርትዖ ኣለካ? ማለት ሓደ ግዜ ቀደም ዘጋጠመ ሓደ ተጓንፎ እኒኦ። እሱ ነዚ መርትዖ ክኾነኒ ይኽእል እዩ። ስለዚ ቀደም እዩ ክልተ ሰብኣይ ሰበይቲ ሓዳር ሒዙ ደሓር ጎጆ ይወፁ ማለት እዩ። እሺ። ሓደ ሰብኣይ እንታይ ይብላ፣ በሊ ኩራ ተጋይሽ ስለ ዘለውኒ እዛ ደርሆ እዚኣ ሰሪሕኺ ምሳሕ ኣፅንሕና ኢኺ ይብላ። እሳ ድማ በታ ትኽእላ በታ ትፈልጣ ገይራ ሰሪሓ ትፀንሕ ማለት እዩ። ደሓር ሰዓት 6 እቶም ኣጋይሽ ይመፁ፣ መኣዲ ይቕረብ። ፀብሒ በል ፀብሒ እናተባሃለ እዛ መኻምቢኣ ትበሃል ናይታ ፃሕሊ መኽደኒ ክፍት ተበለታ እዛ ደርሆ ከም ዘላታ ክሳዳ ቆሪፃ ዘን ኣፅፋራ በታቲኻ ደባርያ ኣላሊጣ ኣብ ዘላታ ኮይና ኣብ ዘላታ ኣብሲላታ ማለት እዩ። ብዚ ሕዚ ግዜ ኣረስቶ ማለት እዩ። እቲ ሽዑ ግዜ ስለ ዘይነበረ እምበር እታ ውሽጣ ስለ ዘይውፀታ እያ። ስለዚ እሳ ብታ ትኽእላ ገይራ ሰሪሓ ፀኒሓ። ድሓር እዚ ሰብኣይ ቀጥታ ርእይ ምስ ኣበላ እዛ ፀብሒ ትልዕል ኢሉ ገመድ ሒዙ ኣብታ ጥቓ ገዝኦም ዝነበረት ዓባይ ዓውሒ ናብኣ ኸይድ ኢሉ ኣብኣ ተሓኒቑ ይመውት። ሞይቱ፣ በቃ ሞይቱ። ደሓር እዛ ሰበይቱ ኣብቲ ቀብሪ መልቀስ ዝበሃል ነይሩ ቀደም ተልቅስ። ድሓር እንታይ ኢላ ኣልቂሳ? ዋየ፣ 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 ሓው እናሃለየ ጋናናሒ፣ ሽማግለ እናሃለየ መፋትሒ፣ እንታይ ወሰደካ ናብቲ እግሪ ዓውሒ? እሞ ኸዚ ዶ ረኺብካ ጥዑም ፀብሒ፣ እሞ ኸዚ ዶ ረኺብካ ጥዑም ፀብሒ ኢላ ይበሃል። ስለዚ ኣብ ሓዳር ፀገማት ከጋጥሙ ከለዉ ፀገማት ብሰላማዊ መንገዲ ናይ ምፍታሕ ተኽእሎ ሰበይቲ የመላኽተካ ማለት እዩ። እሺ በርሀ ሓጎስ፣ ምምሃር ማለት ታይ ማለት ይመስለካ? ምምሃር ማለት ልገበርካ ጌርካ ወረቀት ምሓዝ ማለት እዩ። ዋ፣ ምምሃር ማለት ፀገም ህዝብን ዓድን ምፍታሕ ማለት ኣይኮነን ድዩ? ዋይ የኾነ፣ እሱማ ተሪፉ ደኣ ኾነ። ክንደይ ፀገም ድማ ኣብዛና ይፈስለይ፣ ግን ዘራግፈልና ይረአና። ዋ። በቃ። ዝገበርካ ጌርካ ወረቀት ምሓዝ ክትብል ከለኻ ኸ ታይ ማለትካ እዩ? ዋላ ገዚእኻ? ወረቀት ዘይግዛእ እዩ። ወረቀት? በሽ በሽ። ዋ። ሓጎስ ይሙት። ዓለም ከንቶ መልሲ የለይ ጥራይ ሕቶ ከይንውለድ ኣሜሪካ ተሸንዲና። እንታይ ኾንካ ማገሪ ሓዊ ጭንቕ ኣለኻ? ኣታ ትፈልጥ ዲኻ 2 ዓመት ጠፊኤ ነይረ። እዎ 2 ዓመት ጠፊእኻ ነይርካ? ኮይነ ጠፊኤ ይመስለካ? እንታይ ዲኻ ኾንካ? ሰበይተይ እዚ ዓመት ዓመት ከም ላሕሚ እናወለደት ጨኒቐኒ። ዓመት ዓመት ትወልድ? ዓመት ዓመት እናወለደት። ካብኡ ኸ እንታይ ጌርካ? ካብኡማስ ድሕሪ 2 ዓመት ይምለስ ኣለኹስ ሓንቲ መዓልቲ ብሓደ ሓዲርና። ካብኡማስ ማንታ ወሊዳ። ማንታ? ማንታ ወሊዳ። ሕዚ ዳሞ እንታይ ትሓስብ ኣለኻ? እንታይ ክሓስብ ደኣ? ሕዚ ደኣ መይሰ ክጠፍእ። ሕዚ ማይ ትጥፋእ። እንታይ ደኣ ክገብር? ቁረጻ። ነያል። ነቲኣ። I love you more than I can say.